ኣይ ዳፍላ። ደሓን? ከመይ? ኣለኻ ዲኻ? እንታይ ደኣ ጠፊእኪ? ሲላ ኣጋጣሚ ስራሕ ገለ ብኸምኡ እየ ዝጸዓም። ከመይ ከለኻ? ገርመኪ ብዘይከድኮ የለን ንዓኺ ክደሊ። እወ፣ ኣነ ይኣምን እየ። ናይ ልቢ። እሞ ኸዳ? እንታይ ደኣ ማዕረ ከምዚ ጠፊእክኒ? ኣጋጣሚ ባባ ዱባይ ገይሹሲ፣ በቃ እቲ ስራሕ ባዕለይ ሒዘ ስለ ብኸምኡታት እየ ጠፊኤ ዘለኹ። ደሓን፣ ደሓን፣ ጸገም የለን። ሕጂ እንታይ መደብ ኣለኪ? ሎማዓንቲ ሰዓት 6 ስራሕ ክዓጹ እየ። ድሕሪኡ ግን ወላ ሓንቲ የብለይን። ወላ ሓንቲ የብልኪ እሞ ሽዑ ሻሂ ደኣ ደይንሰቲ? ሻሂ? ሕራይ ጽቡቕ። ኦኬ። ኣበይ እሞ ንራኸብ? ደሓን ንዓኺ ደስ ዝበለኪ ቦታ። ኣነ ክገርመካ፣ ከምዚ ዋዕዋዕ ቦታ ገለ ኣይፈቱን እየ። ጽምዋ እየ ዝፈቱ። ጽምዋ እንዲ ጥዑም። እወ። ብዛዕባ ፍቅሪ ህድእ ኢልካ ከተዕልል ተኾይንካ ጽምዋ ቦታ እዩ ጥዑም። ጽቡቕ ኣላ። ስለዚ ሕጂ ናትኪ ምርጫ ደስ ዝበለኪ። በቃ እሞ 6:30 ቻው ሆቴል። እሰይ ሜዛ። እወ። ቻው ሆቴል? እወ። ኦኬ፣ ኦኬ። ጽቡቕ ቦታ። ጽቡቕ ቦታ መሪጽኪ። 6:30 ልክዕ ኣብኣ። ኦኬ። ኣነ ቆጸራ እየ፣ ከምዞም ጸዓዱ እየ። ቅሰኒ፣ ቅሰኒ። በቃ፣ ሕራይ ዳፍላ መዓረይ። ኣሸጊረክን? እሞ ገዛ ኣቶ። ኦኬ፣ ደሓን። ሕራይ። ቻው በል። ሰሊጣ፣ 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 ሰሊጣ። ተወዲኣ ነገር። እንታይ ጌርካ፣ እንታይ ጌርካ? ሰሊጣ፣ በቃ ናይ ሰዓታት ሕቶ ሕጂ። ማርታ እስከ ሜላ እሞ ንዓኻ ሜላ። ዘይከውን? ኣታ፣ ኣታ፣ እገርመካ፣ እገርመካ። እዛ ጸሎት ሓጊዛትኒ፣ እዛ ጸሎት፣ እዛ ሰማዕ ኣለኻ? እወ። እዛ ጸሎት እዛ ሓጊዛትኒ። ቅዳሴ ሓጊዛትካ። ሽግር ይርኢ ኣታ። ኣበይ ተቋጺርኩም ሕጂ? ሕጂ በቃ ኣበይ ቆጺርካ? ትጽቢተይ ካባኻ እያ። ኣበይ ቆጺርካ? ሰዓት ክንደይ? ሰይሜሳ ቻው ሆቴል ኢላትኒ። ኣታ ክንደይ ትደፍር ኢኻ ንስኻ? ቻው ሆቴል፣ ቻው ሆቴል ኢላትካስ ሕራይ ትብላ? እሞ እንታይ ደኣ ክብላ፣ ምጻእ ድሕር ጽምዋ ቦታ ኢላ እኮ እያ መሪጻቶ። ውይ፣ ተበላሽያ ነገር፣ ካበይ ክተምጽእ ሰልዲ ታፍላ? ኣነስ ትሓስብ ዲኻ? ቁሩብ ኣእምሮ ኣለካ ድዩ? እሞ እንታይ ደኣ እሞ እንታይ ደኣ ክብላ ሓሲብካ ደኣ እሞ? ሞሊቐካ ኢልካያ እንዲኻ። በቃ ቻው ሆቴል መሪጻ፣ ቻው ሆቴል። ኦኬ ኢለ። ሕራይ እንታይ ኣትወኒ? ጽባሕ ሰዓት 5 ወጋሕታ እንዳ ኪዳነ ምህረት ንራኸብ ኣብቲ በረኻ። ኣብታ ቤተ ክርስቲያን ሰዓት 5 ወጋሕታ። ቻው። እዚኣ ወድሓን። በቃ፣ ሻዕ ግን ሰልዲ ግን ናባኸ የለን። ደሓን ሰዓት 5 ወጋሕታ ጥራይ ንራኸብ። ገንዘብ ናባይ ግደፎ። ግን እታ ቆጸራ ንጽባሕ ሰዓት 5 ናይ ምሸት በላ። ክልውጣ? እወ። ክንደይ ቻው ሆቴል። ሓመኒ ኢኻ ንስኻ መስለኒ ኣነ። እንታይ መዓት እዩ ወደይ። ጌታ ደንጉየካ ኣሎ። ኣታ ታይ ኣታ ኮይንካ ኣታ? ኣታ ታይ ወሪድካ ኣታ? ኣታ በሳሒት ኣታ ቀጺዕካ ነታ። እንታይ ወሪድካ? ዓይነት ቁሪ ዳይ ትባል። ቀዳማይ ነገር ኣነ ኣብ ምንታይ ዓይነት በረኻ ኣብ ሰዓት 5 ደምጽእ ጉዳይ ፍጹም ኣይተረዳእንን። ከይፈተኻ ክትመጽእ ነይርካ እዩ። ክትህሉ ኸኣ ስለ ዘለካ ኢኻ ሃሊኻ። ስምዓኒ፣ ንማርታ ምፍታኻ ስኻ ገበን ምዃን ትፈልጥ ዲኻ? እሞ ንማርታ ፈትያ እንታይ እሞ ወሪዱ? ቻው፣ ሰልዲ ኸኣ የብልካን። እንታይ ዓይነት ሰብ ይዛረብ ዘሎ? እሞ ኣለቃሕኒ እኮ እየ ድብለካ ዘሎ። የብለይን ሰልዲ። ኣነ ብገዛይ ብጀካ ናይ ማሕበር መለለዪ